تاتي كم عفن كتبر وكتبر مرسماي أي طبعا عنيو عندنا عوت ركناي كم تلموديو عوتناتنا بايتا يمسكر دك من دينا ساعة تقعتر سمسلم سلت أباي أبسنق عوت كالدنيا كمل من بانديراي كم تلموديو عوتناتنا بايتا يمسكر وين يحوى من دينا لاي لا لاي لاي لا لاي عودنا حفاش متقلق وانا تعنكو تفاسل زبقو يلني زبقو يلني Democratic. Hold joint naval exercises with East African nation. US has been a long-awaited move. We applaud this decision. راب لعل كان سيتك سيان مستايا القرآن حلال غفل بقدم عيني زرع أخوه من أسل كما يجري مريحة استيدي أفير أخوه بيناتي صراحة أسفيرون أكل سرعة زمرتو جيرون إنهم هرلو كمزلون ለምሳሌ በሰሜን አካባቢ ተከስቶ የነበረው ጦርነት ጀምሮ A democracy means rule by the people. But just because you have elections doesn't mean that the politicians who win the elections represent the people. سلام تخطاتلتنا إز channel كما يتخونون سنة كتكونون أي وتر من يوتيو أمبار لومون كم توترو هبستفل عليه كرناتنا عالم زقاتم زولو زيناتات بفلاي دما نكرنا أفريكا بغت هم بتزاوارن تسألو مسير تراد ما ركب زولوم زيناتات كنرينا أفكرنا أفريكا بزح معباليتاتي زلو أبي إثيوبيا هذا عبيك الولاوناي بوليتيكاوي أتصدقوا كنتات كم زلو كابيز بقس مخانو استفل عليه حيلتاتنا إثيوبيا انتاي قبرهم زلو انتاي تسألوا أبي إرترا لو كنرينا أبي إرترا مسراشا زقبر زلو بميديا ناي راشا انتاي تباهلو كنرينا تعميها قداس حبريتايو توساقي أبزعبا بوليتيكاوي كايدانا أفريكا أمريكان تشاينان الراشان زقبرو زلو متتتاو بحتر زبالة أبستفل عليه هقرات أفريكا انتاي وتسيتيا متسالو من عوات من يسعر له كنرينا تجارو زقبرو زلو بفلاي حنت أباي كسي بفيديو أسنيوم سراوي تيرترا فزيمو يزبلوا فيديو كنرينا التجارة بعد ما كسع كندي هذا جنيا كون كم زغل كن جذابنا كود ما نبي خيط كم زغل كرويا كم فتنينا كله من قدي كله دم بأنكلينا إيرتراز مسجلو أزي هذا جنيا كونقا نبي زعم فتيو كالتيفنا هنردو كم زلنا كنرينا سو زت حسلوا على جبرو سبورت جبرو سامودة هذا ما مسايد سنحنا بالكو مجمريا بزيا فيديو كجمريا مخنياتو أقدس نسل زلوا نزياس كان رأي هذا كابي أب زوب أب أفريقيا زكاتم زلوا دهريو نابتنا يكرنا أفريقيا ناتهو خيدة أبز حلفة ونجيركم نيرة زكونة تاتزي زي ما نسمع دهان then it will explain a lot. The future of US troops on Nigerian soil has been in question, especially after Nigeria's military leaders severed its long-standing security ties with France. Many say dissolving the military accord with the US has been a long-awaited move. We applaud this decision. We were the first to denounce the agreement with the US. Now that the French troops have left, it is time for the American soldiers to leave. So, انتهينا نرزل لنا أمريكا كمون أوروبا كالو تغرات بفلاي فرنسا كمون أوروبا حبرت لكل دم حجر مع أمريكا كافجرات أفريقيا ستيب باي ستيب السجوجان بوتن يقط فخم زلوان زد ما تنعمتات قبيت روزنا برا سلوا بوليتيكاوي يكون وتحدر وعمن ولا تنايق طبعا حاجة زبلون أدلاينتنا وقول لي خيط كم زلوا لذي قد ما عمت ويكا مش دشوا عتورعي سرايتنا فرنسا تقليلو كابني جركوز تباهيلو أبي أزارة بار الصغيرين أمريكان لما أوروبيين تعمل لهم بلونيرم حجي لما أمريكا تقليل كوز تباهيلو معلو بوتوم من تتكلم نمتك أيقونن مغنيات حاجة أفتت فتيرو زين حاجة زيادة أمريكا يقوم فرنسا نتمنى السنة هاجر كفن كل وصل زغلا انتهي كجبري جددوا لازم حاجات أفريقيا سأتنا توم كوحسو مغنياتو نتقندس أجمع بزي ساحل إيرياس بحال ساحل هاجرات كم بحال نيجر بوركينا فاسو مالي كالوت هاجرات نريو زلنا جبر الشبراز بحال حيلله زي جبر الشبراز من ياقي موك أبيزنا بريا بس قرب عمتات كم عبل كيلو سلازي زي جبر الشبرا بدحر مجار جز حجزو حيل سلازلو مزينة هاجرات هذا قاس لزود دقن
ድሮናትን ሓደገኛ ኣፅዋርን ሒዙ ክመፅእ ስለ ዝኽእል እዘን ሃገራት ፀጥታዊ ሓገዝ የድልየን እዩ እሱ ድማ ራሻ ብቐጥታ ክትበን ድልውነት ከም ዘለዋ ትርላ ምክንያቱ ራሻ እቲ ሃጓፍ ናይ ኣሜሪካ ትፈጥሮ ዘላ ፅልዋ እዚ ኩሉ ዕብለላ ናይ ኣሜሪካን ኤውሮፓን ካበይ ከም ዝብገስ ፈሊጦም ኣለዉ ፑቲን ሓደ ነገር ተማሂሩ እንተሎ እዚኣ ዘረባ እዚኣ ድማ ፕሬዚደንት ኢሳያስ ኣብ ራሻ ከይዱ ከሎ ኣብ ፊቱ ዝበለ እዩ ውድቀት ናይ ሕብረት ሶቪየት استراتيجيكاو ጌጋ ስለ ዝገበረት እዩ ነይሩ ኢልዎ ነይሩ እሱ ድማ ሓደ ካብኡ ኣሜሪካ ብውግእ ኣይኮነትን ሕብረት ሶቪየት ስዒራታ እንታይ ዳ ብቁጠባዊ አይዞሌሽን ሕብረት ሶቪየት ምስ ዝኾነ ምስ ውሕዳት ሃገራት ከም ትነግድን ርክብ ከም ዘለዋን ብምግባር ኣብ ዓለም እናጨበጠታ ብምሓስ እያ ስዒራታ ቻይና ነዚ ኣንቢቦሞ ስለ ዝመፁ ንኣሜሪካ ብኸመይ እዮም ስዕርዋ ዘለዉ ብውግእ ኣይኮነን ብንግዲ እዮም ዝስዕርዋ ዘለዉ ልዕሊ 130 ሃገራት ምስ ቻይና ክነግዳ ይደልያ ኣለዋ ራሻ ድማ ኤግዛክት ነዚ ተረዲያ እንድሕሪ ንኣሜሪካ ወይ ነዚ ምዕራባዊ ዓለም ክትገጥሞ ኮይና ወታደራዊ ዓቕሚ ጥራይ ይኹል ኣይኮነን እንታይ ዳ ፅልዋኻ ሽርክነትካ ንግድኻ ምስ ካልኦት ሃገራት ክሕይል ክኽእል ኣለዎ እንተዘየለ ብቁጠባ ጥራይ ኣካቢቦም ክቐትሉኻ ከም ዝኽእሉ ኣብ ሎንግ ተርም ተረዲዎም ኣሎ ዳትስ ዋይ ራሻ ሃብቲ ስለትደሊ ወርቂ ስለትደሊ ነዳዲ ስለትደሊ ይኮነን ኩሉ እሱ እኹል ትሩፍ ኣብ ሃገር ኣለዋ ንግዲ ምስ ካልኦት ፅልዋ ምስ ካልኦት ሽርክነት ምስ ካልኦት ተዘይብልካ ግን ዓፊኖም እታ መሬት ራሻ ካላቶም እውን ስዒሮሞም ስለዝኾነ ካብኡ ክመሃርቱ ኮይኖም ደገ ወፂኦም ነቶም ሽግር ናይ ሕብረት ሶቪየት ሽግር ሃልይዎም ሕብረት ሶቪየት ክትሕግዞም ንትኽእል ሓገዛ ንዝደልዩ ብቁልጡፍ ክትሕግዞም ኢፌክቲቭ ዝኾነ ውፅኢታዊ ሓገዝካ ክትቦም ትፍትን ኣላ ዝቐንታዩ ፀጥታዊ ፀገም ተለዎም ንፀጥቶም ከውሕሶም ዝኽእል ቴክኖሎጂ ይኹን ኣፅዋር ይኹን ከምኡውን ትሬኒንግ ስልጠና ክትቦም ትበጋገስ ኣላ ከም ኣካል ናይዚ ድማ ሕጂ እውን ምስ ኤርትራ ትገብሮ ዘላ ናይ ኤርትራ ግን ፍሉይ ዝበለ እዩ ኤርትራ ፍሉይ ናይ ራሻ ሓገዝ ስለትደሊ ይኮነትን ዝያዳ ራሻ ናይ ኤርትራ ቦታ ስለዘድልያ እዩ ኤርትራ ካልእ ከይዝ እዩ ብሓፈሻ ግን እዛ ኣብ ኣፍሪቃ ንሪኦ ዘለና ተርእዮ ሓደ ዓብይ ነጥበ መቐይሮ ናይ ጂኦፖለቲካ ናይ ዓለምና ይኸውን ብፍላይ ናይ ኣሜሪካ ዕብለላ ከመይ ኢሉ ይወድቕ ከም ዘሎ ኣብ ዓለም ዘንፀባርቕ ኩነታት እውን ንርኢ ኣለና ንኣሽቱ ሃገራት ኣብ ቀይሕ ባሕሪ ሕቲ ንእሽተይ ኦርጋናይዜሽን ንኣሜሪካን ንሙሉእ ኤውሮፓን ነቲ ቀይሕ ባሕሪ ከም ዘይረግፅዎ ገይርዎም ኣሎ ሕጂ ድማ ኒጀር ብዕልዋ ዝመፀ ሓይሊ ንፈረንሳ ተቕሊሉ ሰጊጉ ሕጂ ድማ ንኣሜሪካ ውፅእ ኢልዎም ኣሎ ቅድሚኡ ማሊ ከምኡ ጌራ ንፈረንሳ ቡርኪና ፋሶ ከምኣ ጌራ ንፈረንሳ ካልኦት ሃገራት ድማ ንዑ ክስዕባ ይትኽእላ ኣብዚ ቀረባ ድማ ናይ ሴኔጋል ሓድሽ ተመርፀ መንእሰይ ፕሬዚደንት ፈረንሳ እንታይ ትፅበዩ ኣለኹም ኣብዚ ዓድና ቀደም እዩ ነይሩ ቦታኹም ንኣፍሪቃ ገዲፍኩም ምኻድ ትማልዩ ነይሩ ክትገብርዎ ዝግባኣኩም ክሳብ ሎሚ ግን ኣለኹም እንታይ ትፅበዩ ኣለኹም ብምባል ቀዳመይትን ተራር መልእኽትን ሂብዎም ኣሎ እዚ ድማ መርዲ እዩ ንኤውሮፓ ምክንያቱ ኣብ ኤውሮፓ ንነዊሕ እዋን ዘለዎም ደረጃ ላይፍ ስታይል ካበይ ዝመፀ እዩ እንድሕር ኢልና ብዙሕ ባታታት እዩ ብፍላይ ንፈረንሳ ተወሲድካ ፍሉይ ክሬቲቪቲ ወይ ፍሉይ ቁጠባ ወይ ፍሉይ ቴክኖሎጂ ስለ ዘለዎም ኣይኮኑን ኣሚን ኣብ መዓልታዊ ሂወትኩም ትጥቀሙሉ እንታይ ንብረት ኣሎ ናይ ፈረንሳ ኦፍኮርስ ኣሜሪካ ተልካ ጉግል ትጥቀም ኣለኻ ዩቱብ ትርኢ ኣለኻ በዚ ቴሌፎንካ ትጥቀም ኣለኻ ወይ ኣፕል ትጥቀም ኣለኻ ሳምሱንግ ትጥቀም ኣለኻ ድማ እቲ ኣንድሮይድ ኣብ ውሽጡ ዘሎ ማይክሮሶፍት ኣብ ኮምፒውተርካ ዊንዶውስ ናይ ኮምፒውተርካ ኩሉ እዚ ናይ ኣሜሪካ እዩ ስለዚ ኣሜሪካ ሓይሊ ኣለዋ እዩ ብቴክኖሎጂ ስቲል ትጠቕመና ኣለያ ካብ ኣሜሪካ ክትለይ ትኽእል ኢና ፈረንሳ ግን ኣብ መዓልታዊ ሂወተይ ምናልባት ሜካፕ ትጥቀማ ደቂ ኣንስትዮ ካብቲ ሎሪያል ናቶም ዝመፅእ ክህሉ ይኽእል እዩ ወይ ሓደ ኣይ ዶንት ኖ እንታይ ከም ዘሎ ይፈልጥን እየ ኣብ ስዊስ እናተቐመጥኩ ካብ ፈረንሳ ዝመፅእ እንታይ ከም ዘሎ እውን ኣይፈልጥን እየ ኣብ ኣፍሪቃ ተለኻ ካብ ፈረንሳ ኤርትራ ካብ ፈረንሳ ትደልዮ ነገር ከይህሉ ይኽእል እዩ ብካልእ ዘራርባ ዝደላቶ ደረጃ ናይ ፈረንሳ ዳርጋ መብዛሕትኡ ካብ ምዝመዛ ናይ ሃገራት ኣፍሪቃ ዝመፅእ ምዃኑ ሓደ ሪፖርት ናይ ጀርመን ከም ዝረኸቦ ድማ ካብ 400 ክሳብ 500 ቢልዮን ዓመት ካብቲ ሃገራት ኣፍሪቃ እትረኽቦ ረብሓ ከም ዘለዋ እዩ ዝነግር ብዘይ እዚ ሃብቲ እዚ ናይ ቀደም ፕሬዚደንት ናይ ፈረንሳ እንታይ ኢልዎ ፈረንሳ ኣብ ሓፂር ግዜ ሳልሳይ ዓለም ሃገር ክትከውን ከም ትኽእል ነጊርዎም ነይሩ ቻክ ሽራክ ዝበሃል ፕሬዚደንት ናይ ፈረንሳ ዝነበረ እዩ እዚኣ መንስማዕ ተመሊሰ ናይ ሳውት ኣፍሪካ ፕሬዚደንት ዝበሎ ክነግረኩም እየ حبرات منكسات أمريكا أب UN بزعبا سودان تزاربتهم كسمينا. Our territory, we can no longer accept foreign bases on our soil as we strive for complete independence. These foreign armies are not here to assist us, but rather to gather information through the intelligence services. They collect a lot of information, but do not share it with Niger soldiers who are being killed by terrorists. Therefore, it is wise to end such cooperation. US troops stationed in Niger have been supporting counterinsurgency efforts in the region. However, following a military coup in July last year, the US cut off more than $500 million in So እንታይ ንርኢ ኣለና ሓድሽ ምዕባለ ኣብ ኣፍሪካ ተስፋ ዝህብ ምዕባለ ወይ ከዓ ተስፋ ዝህብ መድረኽ ኣብ ኣፍሪካ ተኸፊትሎ እዚ ድማ ናበይ ገፁ ክምዕብል እዩ ኣብዚ ኣስከር ስምዑ ቅድሚ ናብ ካልእ ምስጋርና ክልተ ኣገዳሲ ቪድዮታት ክበኩም እየ
Please listen to this one. The United Kingdom. Yes. The United Kingdom does not have a process of term limitations in terms of government. It doesn't have. Neither does Sweden have. The Netherlands. Many. Who says they're not democratic? ናይ ቀደም ፕሬዚደንት ናይ ሳውት አፍሪካ ዝነበረ ታቦ ምቤኪ እዚ እንታይ ይብላ ኣሎ ኣብ ዓዲ እንግሊዝ እንድሕር ከድና መራሕቲ ናይ ዓዲ እንግሊዝ ክንደይ ዓመት ኣብ ስልጣን ክፀንሕሎም ዝብል ገደብ ናይ ዓመታት የብሎምን ናብ ስዊስ ተመቲና 20 ዓመት ኣብ ፖለቲካ ኣብቲ ቀዳማይ ኣብቲ ቡንደስራት 20 ዓመት ኮፍ ዝብሉ መራሕቲ ኣለዋ ወይ እውን ስዊድን ተኸይድካ ኔዘርላንድስ ተኸይድካ ኣብ ካልእ ሃገራት እውን ተርም ሊሚት ትበሃል የለን ሊሚት ናይቲ ተርም የለን ኣብ ኮንግረስ ናይ ኣሜሪካ ታቲኻ 30 ዓመት ጆ ባይደን 40 ዓመት ኣብ ፖለቲካ ገይሩ ኣሎ ترجمنا لهم شمنت عمت مختل بريزيدنت نا اوباما خوين نيرو حجي دما 4 عمت بريزيدنت خوين له 4 عمت دما كدغمي 16 عمت يو قدمي دما 10 عمت زخون اب سنتنا امريكا نيرو سلازي ترم ليميت واي اب افريكا كون كل حدا مراحل نوح صنح كله بحماق بسمع معرباو عالم كون كله جن كم قبول زري زي بريزيدنت ناي افريكا زنبريو ترجمنا ساوث افريكا زنبري بريزيدنت يو مبزحت غزي بزعبا ديمقراسي يخون بزعبا زخونه يخون ناي افريكا كزرب كله زنبو حبريتا اب كلا على That the United Kingdom does not have term limits does not make it any less democratic. Sten Ryland is here from Sweden. The Swedes don't have term limits. Doesn't make Sweden less democratic. If African countries decide not to have term limits, why would they be less democratic? So I'm saying that this one. So እንታይ ዝብል ዘሎ እቲ argument እቲ ዴቲ ፖለቲካዊ ኣካይዳ ናይ ዓለምና ኣብ ካልኦት ሃገራት ስቕ ኢሎም ክሪኡ ከለዉ ኣብ ኣፍሪካ ዝጥቀምዎ ፖሊሲ ዳብል ስታንዳርድ ዋላ ማልቲፕል ስታንዳርድ ክትብሎ ትኽእል ኢኻ ኣብ ኣፍሪካ እትኽተሎ ኣሜሪካ ናይ ፖለቲካ ኣዘራርባ ኣጠማምታ ንኣፍሪካ ህዝቢ ሓልያ ዘይኮነት ንረብሓ ስለዘገልግላ እዩ እቲ ዲሞክራሲ ዝያዳ ንዲሞክራሲና ንቃለስ ክብሉ ከለዉ መሰል ናይ ኣሕዛብ ስለዘገድሶም ኣይኮነን መሰል ናይ ኣሕዛብ ኣገዲስዎም ኣይፈልጥን እዮም ምክንያቱ ንሰብ ንደቂ ሰባት كم أوروبيان زبدلوا سب سلزيله تاريخ تمارسنا سلام تاكن رزين خل لوم سلستمهارو سلفلت يكونن اتي قدم دحرك اسك مغزات فتيوم دغدي فميم دنگيسوم دغدي فميم اب كالاي كينت عالم دكتوم سلصغبو تقصلوا سلزي كالو اموتن حيوتن سلزبصحيم كغدي فممر مغزاتكو دنگيسوم زغدفو يلن سلازي اوروبا بزعبا هيومن رايتس كزاربو مسل يبلومن كالوت هاغرات افريكا تشاينا يكون راشا مسنا اوروبا زودادر زخونه يكون متأنا يحمق نجار يبلومن. This is one thing. كلا إنتاي كريكم دليل لغو. أنا present سياس interview كن رينا بزيا بزعبازيا رسز بلا. قدمي هاك نزياس كن اسمعيا. In a democracy. A democracy means ruled by the people. But just because you have elections doesn't mean that the politicians who win the elections represent the people. A lot of people say, why would I vote? Because nothing will change. It's very common to hear that. Congress in the US is extremely unpopular. تايبل على زي أمريكاوي. كردانا زلو حدا نقرأ له. جست عمت ወይ ከዓ ኣብ 4 ዓመት ምርጫ ስለ ዝገበርካ እቲ ዝተመርፀ ሰብ ንረብሓ ህዝቢ የገልግል ማለት ኣይኮነን ኢሉ ምርጫ ናይ ኣሜሪካ ተዝቐለለ ኣብነት ተወሲዱ እንታይ ዝብል ዘሎ ኣብ ኣሜሪካ ብዙሕ ህዝቢ ከድምፅ ኣይደልን እዩ ምክንያቱ እቲ ተመሪፁ እቲ ዝመፅእ ለውጢ ስለ ዘየለ ኣበይሩ እሞ ዝሓለፈ 53 ዓመት ስለ ዝረኣይዎ ብሂወቶም ኣብ ሪል ላይፍ ናቶም ዝቕየር ነገር ስለ ዘየለ እጅ ከጋነኩም ኣይደልን ኣነ ኣብ ስዊስ ፅቡቅ ዲሞክራሲ ዘለዎም ክመርፅ ኢለ ግን ኣይሓስቦን እየ ምክዝ yes يقبعني يمكن sometimes complicated يتنقراتي حبريتا كتنببو it political system كي كسع كندودي بتنات كدمس زصلو كم سبت انكم يسمع كاي حماق يبلي لغون دمس خام حب حماق يبلي لغون in general جن ابزن معبولات عالم فلاي نعبنا تجي سويس تلا كابتن functional democracy زسرح ديمقراسي زلوه سلاز قمص زلو يكونكم زبلاكم كيدو ريسيرش جبرو دايركت نا حزب ديمقراسي زلو هاجر سويسيا نسويس ندفع اب امريكا تخيلك واي زخلو دخلناتن شجرن يقاطمالو statistically بقانقوا statistics كنزارب كلنا 5 ወይ 6 ሚታዊት ህዝቢ ኣሜሪካ $2,000 ንኢመርጀንሲ ዝኸውን ኣብ ባንክ ኣካውንት ናቱ የብሉን ሓሚምን ሆስፒታል ተኣትዩ ከፊሎም ስለ ዝኸፍሉ መብዛሕትኦም
كفيلهم سلازحكمو كلتا شح نهوسبيتال زخون جنزب ديبوزيت ويكا سيفينج زي بلو 500 ميتاويت وي 600 ميتاويت حزب أمريكاي أب عالم تازهب تمت هاجر تبهل 500 ميتاويت حزب كلتا شعب دو كلتا شح أب بانكو زي بلو انتو خوينوسي هاو كام تي كطبعا حزبي يقلقل على الكامي غير كاختي زارب بخالا زرار بعد ما إيلون ماسك 300 بليون الله اولموست كاب كلتا 100 كسر 300 بليون الله لعل 100 بليون هبتو زلوم أب أمريكا عشان بزحاتيهم 1 بليون كاباتهم نبت حزب انت تزرقوا حنيركا إذا زلو شجرنا يجنزب زلو متفتح حنير انتهينا مالتي زي معرينتنا حبتي ناي زرقحي اتو ديمقراطي حدا كلتا 100 بليون زلو وسبن حدا $1 بانك زي بلون حدا عينت الوالوا بوليتيكان تلكان دما ندعي كساع كندي تجريه كام زي الخاطر عايز نقرني لا مالتي 100 حدا بليون وي 10 بليون وي 100 بليون زلو بوليتيكانياتات جنزبي زي اليوم نخم الرصا بامريكا كاباتن ولا 500 شيء عند عرجيركا ولا فرق مليون تجيركا ابت ديستريكت ليفل ابت ستيت ليفل كتعوت تغليخا زد ليكا بوليتيكانيا نخدميت كتمس نربحاناتكا نربحانا كامبانياتكا كسال دخل جنزب كتجبر تخليخا ذاتس واي واشنطن تزبالت هوتيلاتن جزاوتن لوبيستس يوم زقوا روز بحال لوبي مالتيو بد اندايركتلي بلشونا اب ديمقراسي مالتيو نتا بلشونا وي كورابشن تبل كالي شو يم كيرم لا توم لوبيست تايسرهم نتوم بوليتيكانياتات مسدع نعتاتهم نربحان هيتوم جنزب زخفلوهم زلو سبات نابنت قطر حنت كابتن بهاجرات بامريكاون اندايركتلي ناي لوبي تخفل يو اي كومو انتايو نربحان امريكا ناي يو اي از امريكا انصار ربحان امريكا نو نابنت قطر جنزب نابت لوبي ناي امريكا اندايركتلي تخفل انت كوربوريشنز لوبي زغبر تخفيلا منغست امريكا نربحان اي قطر زحسي بوليس نخيوص كم زطواوي وي غبرتهم سنترسي دايركتلي انصار ربحان اي قطر نخيوصو كم زعقتي يقبروا نابنت بوليتيكانياتات ناي تግራይ ዝጣበቃላ ሓደ ፖለቲከኛ ኣሎ ክንደይ ግዜ ኣብ ዝምፅእ የልኩም ኣለኹ ፅፅኒሑ ኤርትራ ካብ መሬት ናይ ትግራይ ክትወፅእ ኣለዋ ህዝቢ ኤርትራ ዝፈፀመ ገበናት ገለ ዝብል ኣሎ ሰብ እዚ ስለምንታይ ብዛዕባ ትግራይ ጥራይ ክግደስ ክኢሉ ንዑ ይኮኑ ዝኸፍሎ ሎቢ ዝበሃል ኣሎ ናቲ ሎቢ ዝበሃል ገንዘብ ተኸፊልካ እቲ ሎቢስ እቲ ፖለቲከኛ ልክዕ ናይቲ ዝብልዎ ዘሎ ረብሓ ከም ዘብል ዝገብር ሳምታይምስ ሽም ናይቲ ሃገር ሽም ናይቲ ዓዲ ፅቡቅ ከድምፁ ዘይክእሉ ፖለቲከኛታት ብዛዕባ ሓንቲ ሃገር ክጣበቁ ድማ ትርኢ ስለዚ መረፅካ ምርጫ ሕማቅ ማለት ኣይኮነን ግን ብድሕሪ ምርጫ እቲ ምርጫ ንብዙሕ ነገራት ይሸፊኑ ዘሎ ዳስ ዋይ ሰባት ድማ ንኽመርፅውን ብዙሕ ሞቲቬሽን ዘይብሎም ኣብ ብዙሓት ሃገራት ኣብዚ እዋን እዚ ካብቲ ፖለቲከኛታት ዲስኮኔክት ስለዝኾኑ እቶም ፖለቲከኛታት ነቲ ረብሓ ናይቲ ህዝቢ survive Gabruni of Nabales. And it makes sense because nothing can get passed because everything becomes a partisan battle. Whereas in China, we're told that China is supposedly undemocratic, but in reality, the Chinese system is significantly more representative and more efficient. You don't have to spend all of this time with this interminable battle where you have these laws that are passed that are thousands of pages long. And why is that? You look at these laws passed. China Nabnet, Communist Party, Democracy, Democracy Malata Moda, Tantai Malati, Human Rights Malata Malati. أبحنت انترفيو بريزنت ناي رواندا بول كاغامي هيومن رايتس ወይ ካ ሰብኣዊ መሰላት ዝበሃል ንሰብ መሰረታዊ ቀረባት ክረክብ ምዝኽእል ንስኻ ትምህርቲ ክረክብ ተኽኢሉ ልዕክዕ ኣብቲ ሃገር ብዘሎ ቀረብ ማለት እዩ ማዕረ ዝኾነ ቀረብ ንኩሉ ዜጋ እኹል በቲ ቁጠባ ናይቲ ሃገር ኤርትራ ብደረጃ ሩዋንዳ ብደረጃ ቻይና ብደረጃ ኩሉ ሰብ ኣብ ገጠር ዘሎ ናብ ከተማ ዘሎን ትምህርቲ ክረክብ ተኽኢሉ ብዓቕሙ ሕክምና ክረክብ ተኽኢሉ ብዓቕሙ ኣብቲ ፀጋታት ናይቲ ሃገር ክዋሳእ ተኽኢሉ ዕድላት ዝፍጠረሉ ተኾይኑ እዚ እቲ ዲሞክራሲ ወይ ከዓ ሰብኣዊ መሰላት ዝበሃል መሰረታዊ ቀረባት ንሓደ ኣብ ደገ ዝሓድር ዘሎ ሰብ ገዛ ሲኢኑ ገዛ ክረክብ ዘይከኣል ኣብ ደገ ዝሓድር ዘሎ ከም ድሌትካ ክትዛረብ ትኽእል ኢኻ ዲሞክራሲ ስለ ዘለካ እንድሕር ኢልካዮ እንታይ ትርጉም እቲ ዲሞክራሲ ስለዚ እተን ሃገራት ቻይና ንሓደ ሚልዮን ዘይኮነሲ 500 ሚልዮን ወይ ልዕልዩ ዝኸውን ህዝቢ ካብ ፒውር ድኽነት ድኻ ዝነበረ ናብ ፅቡቕ ላይፍ ስታይል ከም ዝመፅእ ጌራታ ኣብ 4 ዓመት ስለዚ ንቻይና ከመይ ጌርካ ሓደ ሕማቕ መንግስቲ ትብሎ ንሓደ ብዙሕ ድኽነት ዘለዎ ሕብረተሰቡ ናብ ፅቡቕ ዝኾነ ስታንዳርድ ትክክለኛ ክንክን ከም ዝረክብ ፅቡቕ ትሕተ ቅርፂ ከም ዝህልዎ ሕክምና ከም ዝረክብ ካልእ ቀረባት ከም ዝረክብ ዝገብሮ ዘሎ እዚ እንታይ ክብል ከለኹ ኤርትራ ዳሞ ከም ኣለዋ ዲ መግብል ኣለዋ ዲ ገለ ክትብል ኢኻ ወይ ከምዚ ኤርትራ እገዳ ኣለዋ ነይሩዋ ን10 ገለ ዓመት ንሽተይ ሃገር ክነሳ ፅልዋ ዘይብላ ወይ ድማ ብዙሕ ነገር ክትተሓፃፀፍ ከይከኣለት ከላ ብገዳ ገይሮም ድካታ ኣፅጊቦምላ ነይሮም ኢቭን ኣብ ትሕቲ ገዳ ከላ ግን ነቲ ኣብ ገጠር ዘሎ ኣብ ሃበሮ ዘሎ መሰረታዊ ትምህርቲ ከም ዝረክብ መሰረታዊ ሕክምና ክረክብ ከም ዝኽእል ከምታ ሃገር ዘለዋ ማለት እዩ ካብታ ሃገር ዘለዋ
ኣብ ኣስመራ ትረኽቦ ብመጠኑ ኣብ ባሮንትኩም ትረኽቦ ኣብ መንደፈራኹም ትረኽቦ ከምኡ እውን ኣብ ናቕፋኹም ትረኽቦ ገይሮም ኣለዉ ብዓቕሞም እቲ ነገር እንድሕሪ ከፊትካዮም ኩሉ ከም ዕድሎም ክዋስኡ እንድሕሪ ቁጠባ ከፊትካዮ ካልእ ነገር ክገብሩ ምኻሉ እንድሕሪ ብኩሉ ሓፁር ጌርካዮ ባይ ዘ ወይ ብዙሓት ፅሒፍኩም ላይ ኣለኹም ኣብ ቤልጅየም ጥራይ ኣብ ኤውሮፓ ጥራይሲ ኤርትራ ከባቢ 2 ቢልዮን ዶላር ዝትመን ንብረት ተታሒዝዋ ነይሩ ኣብቲ ግዜ ገድያ 2 ቢልዮን እየ ዝብለኩም ዘሎ 1.8 ቢልዮን ዝኸውን ኣሰትስ ወይ ከዓ ዝተፈላለየ ኢንዳስትሪያል ማሽነሪ ካልእ ገዚኣ ተኽተምፅኦ ትደሊ ነበረት እገዳ ተባሂሉ ክንቀሳቀስ የብሉ ተባሂሉ ገንዘብ ክኸውን ይኽእል ካልእ ወርቂ ክኸውን ይኽእል ዝተፈላለየ ኣሰትስ ናይ ኤርትራ ማለት እዩ ፍሪዝ ኮይኑ ኣሎ ተዓፅዩ ኣሎ ማለት እዩ ሕጂ ቁሩብ ተስፋታት ኣሎ ገለ ክብዋ ይበሃል ግን ብሓፈሻ ኤርትራ ልዕሊ ዓቕማ እገዳ እያ ተፃዊራ ትኸይድ ነይራ እንዳትስ ዋይ ሕጂ ትሪኦ ዘለካ ኩነታት ውፅኢት ናት እዩ ስለምንታይ ዝዛረበኩም ዘለኹ ብዛዕባ ዲሞክራሲን ብዛዕባ ገለመለ እናበልካ ንሃገራት ምዕናው ዳርጋ ልሙድ ተርእዮ እናኾነ ይመፅእ ስለ ዘሎ ሰብ ድማ ካብ ክምሃር ስለ ዘሎ listen to this one now. And why they do it, I don't think you need an explanation from anyone. Any layman can tell you what's behind what they're doing. Is it for the interests of the people in Ethiopia or the region? Are we worried about that? At least for us, with a very wealthy culture, we have learned it the hard way. We know what it means. Our region is full of كساكرنا عيو أجفاتنا يدي زي كما غاتنع زي كلو زي كما غاريز زي كلو كنده هزمنيو أبحن فشفي زلو كنده هزمنيو وامسوتا زلو كنده هزمنيو أبعقرقر زلو كنده هزمنيو وامنا زلو أبقنا هزبيخا تعرام هزبيخا نوه هزبيخا عيال هزبيخا فكر هزبيخا صنع هزبيخا educative experiences. As to the future, the president believes that the global uprising against يغرتا ميوتني هي إذا فيديو زيا بجورج غالوي هذا عبي دمص ناي وصعات زخونه حج دما عبي عدميو تمليسو اب عد انجليز بعبلاله دمصي ابايتون عد انجليز تمريتو زلو زغبر اب ኤርትራ خيدو زغبر انترفيو يا نيرا بزعبا اب لعلي ኤርትራ زغبر زنبر اب 2012 بريزيدنت سياس كسع كندي نقدميت يحسب كم زنبر حجب زي اسمو hegemonic power has begun and there is reason to be hopeful. It's part of the global situation created by their misguided policies that has made the poor poorer and special interest groups controlling everything. Ultimately, that polarization will have to lead to some kind of ዓለም ብሰብረብሓ ውሑዳት ባፃብዕ ዝቁፀሩ ሰብረብሓ ንብሙሉ ኮንትሮል ብምግባር ንዝበፅሕ ህዝቢ ግዳይ ናይ ፀገማት ይገብርዎ ከም ዘለዉ ነቲ ናይ ኣሜሪካ ናይ ወፃኢ ፖሊሲ ፎሬን ፖሊሲ ናይ ኣሜሪካ እቲ ሄጀመኒ እዚ ድማ ኣገለ ፖይንት ግድን ክወድቕ ዘለዎ ብምባል እዚኣ ቪድዮ እዚኣ ኣብ 2012 ዝተገበረት እያ ነይራ ስለዚ እቲ ዘሎ ኣካይዳ ብከምዚ ክቕፅል ከም ዘይክእል ኤርትራ ድማ ኣብቲ ጥርዚ ናይቲ ሽግር ዘጋጥማ ዝነበረ ግዜ እዩ እዚ 2011 ካልኣይ ሌቨል ናይቲ ሳንክሽን ዝወረደላ ዝለዓለ ተነፅሎ እቲ መንግስቲ ንክቕየር ብዙሕ ነገር ዝግበረሉ ዝነበረ ግዜ እዩ ልዕሊ ኩሉ ድማ ምስቲ ናይ ዓረብ ስፕሪንግ 2011 ስለ ዝተጀመረ ኣብ ቱኒዝያ መንግስቲ ፕሬዚደንት ተኣልዩ ኣብ ግብፂ ከምኡ ኣብ ካልኦት ሃገራት ዓረብ ድማ የብል ስለ ዝነበረ እቲ ኩነታት እቲ ኣብቲ ግዜ ዝተባህለት እያ ለስንትና of revolt. And people are revolting everywhere. It's not in the Arab world, it's not in Africa, it's not in Europe, it's everywhere. We are entering a new world order. The world order of the Cold War is finished. The last 20 years we have seen a world order where adventure and hegemony has been very phenomenal. Now it's declining, for sure. So on the speed of change, we may have our own ideas, but on the fact that this is a change coming and going, and it's going to be better. Not a day goes by without new slander against Eritrea. So, እቲ ኣካይዳ ዘሎ ክቕየር ከም ዝኽእል ዝዛረብ ዘሎ ጆርጅ ጋሎዌይ እንታይ ዝብል ፕሬዚደንት ሲያስ ይብላ ኣሎ እቲ ሄጀመኒ ካብ ተስኣ ድሕሪ ውድቀት ናይ ዝሑል ኩናት ኣሜሪካ ብዕብለላኣ ትገብሮ ዝነበረት ገለ ካብተን ዕብለላ ናይ ኣሜሪካ ዳይሬክትሊ ኣፌክት ዝገበረ ሃገር ድማ ኤርትራ እያ ነይራ of course ካልኦት ሃገራት ኣለዋ ኢራቅ ኣላ ሊብያ ኣላ ከምኡውን ኣፍጋኒስታን ክትከይድ ትኽእል ኢኻ ኣብ ዝሓለፈ ዓመታት ድማ ሱርያ የመን
تمبلان شوعات هجرات زبلون ون كلاتن لبنان كتب التخليقة كلن زي الهجرات زياتن يسفح واقع كفيلين السودان ون حنت كعباتنا تاون كوتري فازلا إيران ون زي تعدن أجرا وريد وازل الهجرية حنت كعباتنا بأفريقيا دما إيرترا جنة تكون تاتتي سعيرة دوي لاخت قصص خالد هجرية زخا حدا كابت مرأيا نايتي السوز بلوز نبرة زي هجمني ويكاز جبتان قبلان كودغيات سام بوينتس بلوز نبرة أبرياليتي زخا أبتجزيتي بزعبا إيرترا نيجاتيف هيدلاينس ويكاز زينا مسيطان كتسالي لموتور بلوز And نبرة. her people. The nation has even been the subject of articles about Iranian submarine bases that these children are no doubt being trained to operate. Are you working on a nuclear weapon at the moment? I had to ask the president one last question. Thank you, Mr. President, for doing the interview. I look forward to reading in the mainstream media about the Eritrean nuclear weapons program. Thank you. That's very funny. تايز بلازلو هذا بحق تقرم يا من البات يغني اللي سلازي انترفيوز قبر كالي أنت أبت مين ستريم ميديا دما بزعبانا إيرترا نيكولاراوي أصوار فتنتات كان ببدأ ما بزغربات في سواء قبر بمبال جوجير ودي واتا فيديو مالتي سلازي إيرترا حنت كابتن بزح واقع زخفلتنا يزو كونتات زيا نزو كله سجيرة بزوانزي بس حزلا إيرترا نقطة إيرترا وفي كوينة خعي بجنزبين دمين إيرترا نقطة إيرترا وفي كوينة خعي بجنزبين دمين نسورة إيرترا خحجز نزغنا مسترات حركة كيوت كمون غيكدع ربها قرب لعلي والكورة وحتاتين غيقبر باسم أملاخ محل لقضية إريتريا أن أعمل مخلصا بمالي ودمي وأن أساند الثورة الإريترية بأسرار الحركة وأن لا أبوح ولا أخونها وأن أجعل مصلحة الوطن فوق مصلحة الشخصية أقسم بالله العظيم زي يمثل ثورانا إيرترا بحكي زي أفشحن 958 جينا جبهة كي تبقست كلا زباو جنبار كي تبقس قلو تي حركة زبحال تي محلا لبي كسع كندي بحقراونتي حاسبهم زنبرو بحكي إيرتراويان زلو مستمسريتي زلو نريو زلنا حدنا تزبي قال زبحال قدم زنبري بحدش نجر كي مسلكم كم زي شعبيا ويهقدف نقدف سلا تسأل هقدف مسرته حدنا تقلق هي مسلكم قالكم يلوم نتي حسابتك شوط زفتنو صنعنا هنريا من عقل ناي بحق فلو يزخون الثوران تاريخا زلكاي خابزك تقرعن كتحبنني قبع كمل ساينا قم زعبات مغرع سلام تام تشير لهم. So now let's listen to what's going on up The broadcast building lies in Omdurman, a city. قدانا السودان كسع كندي حماكم زلو بزح زي قال يسألكم عنه أبيو عندما بزعبو تزريب نيروس كأمريكان تايلا نسمع. We gather during the holy month of Ramadan, a period of reverence and renewal for Muslims everywhere. And this is a particularly painful Ramadan for Muslim people across the world, in Afghanistan and Syria and Xinjiang, Myanmar, Gaza, and as we are here to talk about today, Sudan. Today, instead of gathering for bountiful iftars, some 18 million Sudanese people face acute food insecurity. Children are starving, wasting, and dying. Far from their homes and their communities, millions of refugees are praying in overcrowded camps. Clean water is sparse, measles, cholera, and other preventable diseases have spread. And then there are still those in Sudan, people in Darfur, who wake up not to the call of prayer, but to the sound of gunfire. So, انتهينا من رزالنا Sudan زي تفلتوا كارتوم حو تقاتيلا UN of Security Council بزعبا Sudan ولا قام قراص تقصينا رمضان تبلو زخونه بزي فري تهزبي ولا برمضان ونتخونه أبزك أصل زول عدي نكحلفو تجديد له سلامتايكم زخينو Sudan كم يزبل حجر كم حدا نعم بعلى زخي زلو بزح تكنولوجي زراعي لزنبره بزح حدش نجر مغنيات سلامتي أمتيا زي السودان أبقربيت نازك هاي زلو كنتات كلنا نريون إن جنزبون زلنا كنتات يجن حدا جزء أب حتى جزء حما مالته يكون لأن كان زراع هو زينا مسراعه مزنا السودان كومباين كجبرة زجددنا حدا نجر له أفضل يسنجي قد من أبتناي. Telecommunications provider Hormuz Telecom has unveiled country's 5G network, joining a few African countries in the region like Kenya and Ethiopia to roll out the technology.
The telecom company says the network will enable faster and more reliable internet connectivity, offering more than 80% coverage in the Horn of African nation. So, እንታይ ንርኢ ኣለና መስለኩም ኣብዚ ሶማሊያ 5G ኢንተርኔት ኔትወርክ ኣታታት ያላ ዝዕጉስ እዩ ናይ ቴክኖሎጂ ቅልጡፍ ደረጃ ናይ ኢንተርኔት ኣታታት ያላ ኢትዮጵያ 5G ኣታታት ያ ገለመለ ይበሃል ኣብ ሱዳን 5G ዲ ወላ ልዕሊ ቴክኖሎጂ ነይርዎም ማለት ብኢንተርኔት ካብ ኢትዮጵያ ኣፀቢቆም እዮም ዝምዕብሉ ነይሮም ፋይናንሻል ፊንቴክ ወይ ከዓ ብቴክኖሎጂ ብቴሌፎን ጌርካ ፋይናንስ ገንዘብ ምስጋር 2008 ብሲም ካርድ ጌርካ ገንዘብ ምሕላፍ ነይሩ ኣብ ሱዳን 2006 ከማን ክትብለ ትኽእል ኢኻ ኣብቲ ኣነ ሱዳን ዝኣትወሉ ዝነበርኩ ካብ ካርቱም ብካርድ ብሲም ገይሮም ገለ ይሰዱልካ እቲ ገንዘብ ማለት እዩ ሽዑ ነቲ ኮድ ናብቲ እንዳ ቴሌፎን ኬድካ ትቕይሮ ስለዚ ብቴክኖሎጂ ቅድሚት እዮም ከይዶም ነይሮም ኣብ ኤሮጳ እውን ዳርጋ ከምኡ ይነበረን ቀልጢፎም ሓሊፎም ነይሮም እንታይ ማ ይጠቅም ሃገር መሰረት ተደይ ገይራ ኩሉ እቲ ትገብሮ ዘለካ ምዕባለ ሓደ መዓልቲ ድሕሪት ክመልሰካ እዩ ሱዳን ናብ ሶማልያ ናብነት ኣብ ሰንኮፍ እያ ዘላ እቲ ምዕባለ እቲ ፅቡቕ ነገር ፅቡቕ ክኾን ከሎ ግን ኣብቲ መሰረት ኣተኪሮም ስለ ዘይሰርሑ ሃገራት ኣፍሪካ ሓደ ካብቲ ዓብ ፀገም ክብሎ ዝኽእል ንሱ እዩ እስኻ እንታይ እዩ ኦፍኮርስ ኢንቨስት ንክትገብር ክሕግዘካ ክእል ወይ ገለመለ ብሓፈሻ እንታይ ግን ክብል ይደሊ መብዛሕትኡ ኤርትራዊ ኣብ ደገ ዘሎ ነዚ ክሰምዕ ከሎ ሶማልያ ከምዚ ገይራ ፓላሶ ሃኒፃ ኤርፖርት ገይራ በዚ 5G ኢንተርኔት ኣታታትያ ሳተላይት ከምዚ ገይራ ፅቡቕ እዩ ዝኩሉ ኣነ ከም ኣፍሪካዊ ይሕጎስ እየ ቴክኖሎጂ ናብ ኣፍሪካ መታዊ ይሕጉሰኒ እዩ ማዕረዩ ግን እቲ ኣገዳስነት ነገራት ከዓ ክግበር እንተዝኽእል እቲ ዝበለፀ እዩ እዚ ከዓ ካብ ምንታይ ይኽልክለካ ኢትዮጵያ ናብነት ኣዲስ ኣበባ ቴክኖሎጂ ኣለዎ ንምዕብል ኣለና ይብለለው ኣት ሴም ታይም ግን ሕጂ ክንሰምዓይና እንታይ የጋጥሞም ኣላቡ ሱዳን ኩሉ ዓይነት ቴክኖሎጂ ነይርዎም 34 ዓይነት ሲም ካርድ ኣብ ከተማ ኣነ ከለኹ ጥራይ 2008 በቃ ብዘይ ዝኾነ አይዲ ስለ ዘይነበረና ሲም ካርድ ካብ ከተማ ግዛእ ኣቢልካ ክትከይድ ትኽእል ሽምካ ሂብካ ገለ ኩሉ እዚ ሲም ካርድ ኣብ ኤሮጳ ንሪኦ ዘለና ካብኡ ንላዕሊ ነይሩ ሱዳን The result is ሱዳን ኣበይ ኣላ ሎሚ የመን ከምኡ ነይሩ ሰብ ይስደድ ነይሩ የመን ኣበይ ኣላ ሊብያ ኣነ ብሊብያ እየ ከመይ ዝበለ ሃገር ታክሲን ድሕሪ ኢልካ BMW እያ ትመፀካ ነይራ ሎሚ ሊብያ ኣበይ ኣሎ እንታይ ማለት እዩ ሃገራት ኣለወን ደረጃታት ኤርትራ ድማ ዋላ እኳ እቲ ቴክኖሎጂ ካልኦት ዝገብሮ ዘለዋ ክትረክብ ክትገብር ዕድል ስኢና እምበር ምገበረቶ ነይራ እቲ ፀገማ ዘለዋ ግን ኣብቲ መሰረት ግን ወዲ ተሰነይ ምስ ወዲ መንደፈራ ክበኣስ ኣይውዕልን እዩ ወይ ዶብ ናይ ተሰነይን ናይ ባሮንቱን ኣይበኣሱን ወይ ዞባ ዓንስባን ዞባ ጋሽ ባርካን ዘበኣሶም ምክንያት የብሉን ስለዚ ሃገራውነት ዝበሃል ኮንሰፕት እቲ ሃገር ንኩሉ ማዕረግ ከም ትብፅዖ ወዲ ኣብ ገሉጅ ዝተወለደ ምስ ዓዱ ኋላ ዝተወለደ ኣብ ሳዋ ክራኸቡ እዮም ምስ ናቕፋ ኣብ ቃሮራ ዝተወለደ ኣብ ሳዋ ይራኸቡ ምስ ዓሰብ ኣብ ከባቢ ዓሰብ ዝተወለደ እንታይ ማለት እዩ ኤርትራ በታ ዘላታ ንኩሉ ሰብ ሃገር ንሽተይ ሃገር ንኩልና ማዕረ ከም ትብፅሓና ኩሉ ሰብ ድማ ማዕረ ዋጋ ክኸፍለላ ከም ዝግባእ እቲ ፀጋታታ ድማ ንኩሉ ክባፅሕ ከም ዘለዎ ገይሮም እዮም ሰሪሖማ ዘለው ስለዚ ክንምንታይ ከሰይጥንዋ ብሕማቅ ክገልፅዋ ይፍትኑ ተሃገር ግን ብክልተ እግራ ረጊፃ ደው ኢላ ዘላ ወላ እናተሸገረት ከላ ደው ኢላ ዘላ ሃገር ንሳያ ባይ ዘ ወይ ዶክተር ፍቅሬ የሱስ ኣብዚ 2 መዓልቲ ኣብ ትዊተር ኣብ ኤክስ ኣውፂዎ ዝነበረ ካብ ናፅነት ክሳብ ሕጂ ኤርትራ ልዕሊ 800 ዲጋታት ሰሪሓላ ዲጋታትን ሓፅብታትን ልዕሊ 800 እቲ ዝኸበረ ፕሮጀክት ኢንፍራስትራክቸር ድማ ዲጋ እዩ ዲጋ ብዙሕ ሲሚንቶ ብዙሕ 800 ዲጋታት ተሰሪሓላ ሲሚንቶ ናይ ኤርትራ ካብ ደገ ሲሚንቶ ከይትእቱ እገዳ ኣለዋ ዝኾነ ይኹን ንህንፃ ዝጠቅም ዝኾነ ነገር ካብ ደገ ካብ ከይትእቱ እያ ተኸልኪላ ዘላ ወላ ክትእቱ ተደልየት እውን ምናልባት ካብ ቻይና ኣብዚ ሕጂ ገለመለ እቲ ናይ ቀደም ናይ ሴኩሪቲ ካውንስል ስለ ዝነበረ ከቢድ እዩ ኣንፃሩ ንክሰርሑ እዚ ሕጂ ዘሎ ግን ናይ ኣሜሪካን ኤሮፓን ስለዝኾነ ካብ ቻይናን ካብ ራሽያን ክትገዝእ ትኽእል ትኸውን እንድሕር ክንዲ እዚ ዲጋታት ኣብዚ ዓመት እዚ ጥራይ ዝውድኡ 25 ዲጋታት ኣለዋ ፕሮጀክታት ኣለዉ ክሳብ 24 ክውድኡ ዝኽእሉ ካብ 23 ክሳብ 24 ኢሉ ውፅኡ ነይሩ እንድሕር ክንዱ ትሰርሕ ኣለካ ኮይንካ ክስዑ ክሰርሕ ትብገስት ኣለካ ቸሜንቶ ዳ ብሙሉ ኣብኡ ክጠፍእ ዳስዋይ ኣብ ከተማ ነቲ ጎደናታት ንምፅጋን ክጥቀምሉ ዘይክእሉ እቲ ዘለዎም ሲሜንቶ ፋብሪካ ሲሜንቶ ላቶም ፕሬዚደንት ኢሳያስ ኣብ ኢንተርቪው ከምቲ ዝላ ኣይተፍርን እያ ኢሉ ግን እቲ ዝፈሪ ዘሎ ቸሜንቶ ብሙሉ ክንዲ እዚ ዲጋታት ትሰርሓሉ እንተለካ ካበይ እዮም ከምፁ ዘለዎም ኖራ ዘለዎም ሲሚንቶ ብሙሉ ኣብቲ ናይ ዲጋታት ገይሮም ኣለዉ ስለምንታይ ዲጋታት ተለካ ኣንደርግራውንድ ዋተር ናይ ተዓዲ ዝስተ ማይ ድዩ ንሕርሻ ዝኸውን ማይ ድዩ ንዘበናት ዝቕፅል ዕድል ትለዋ ሃገር ስለዚ ኣብ ካብ ኣምላኽ ካብ ኣባጅጎ ዝመፅእ ዝናብ ጥራይ ትፅበን ኢኻ ኤኒዌይ እዚ ንሪኦ ዘለና ኤርትራ ናታ መንገዲ ናይ ቁጠባ ኣለዋ ነብሰ ምርኮሳ ዝብል እዩ እሱ ድማ ምስ ጎረባብትና ክንሪኦ ከለና ፅቡቕ ኣንፈት ክባ ዝኽእል እዩ ሕጂ ንመለስ ናብ ጎረቤትና there's a lot of things that I want to share መጀመርያ በዚ ንጀምር ኢሊ ተወሲዱ ንዝበሎ መሬቱ ክልል ኣምሓራ ካቢኔ ግዝያዊ ምምሕዳር ክልል ትግራይ ብሓይሊ ተወሲዱ ንዝበሎ መሬቱ ክልል ኣምሓራ
ኣብ ካርቱኡ ኣእትዩ ኣብ ስርዓተ ትምህርቲ ኣጠቓሊልዎ ኣሎ ብምባል ኣትሪሩ ኮኒኑ ኣብቲ ሎሚ ዘውፅኦ መግለጺ እቲ ካቢኔ ፌደራል መንግስቲ እውን ነቲ ብክልል ኣምሓራ ዝተወሰደ ስራሕ መዓገሲ ስለ ዘይገበረሉ ነቂፉሎ ኣብ ክልል ኣምሓራን ፌደራል መንግስትን ኣብዚ ጉዳይ ግብረ መልሲ ንምስማዕ ዝገበርናዮ ጻዕሪ ኣይሰመረን ይብል ሙልጌታ ጽብሃ ይቕጽል ካቢኔ ጊዜያዊ ምምሕዳር ክልል ትግራይ ሎሙሶኒ 16 መጋቢት 2016 ዓ.ም ኣብ ዘውፅኦ መግለጺ መንግስቲ ክልል ኣምሓራ መሬት ትግራይ ኣብ ካርቶ ስፊሩን ኣካል ስርዓተ ትምህርቱ ገይሩን እናምሕረሉ ከም ዘሎን እዚ ድማ ኮነ ተባሂሉ ትግራይ ቆራሪስካ ንምጥፋእ ሶሪ ይቕረታ ብጽንሄ እዛ ክንሰምዓ ፀናሕና ዘረባ ኣብዚ ሓለፈ እዋን ዝነበረት እያ እዚ ሓደ እዩ ካብ ንበገስ ሕጂ ናበይ ገጹ ይኸይድ ከም ዘሎ ክትፈልጥ ኢለ ዝተፈላለየ ምዕባለታት እዩ ዘሎ listen to this one ኣብ ልዕሊ ሓይልታት ፀጥታ ትግራይ ጥቃት ከም ዕጡቃት መንግስቲ ኣምሓራ ወርሒ ኣብ ዘይመለአ እዋን ንኻልኣይ ግዜ ኣብ ልዕሊ ሓይልታት ፀጥታ ትግራይ ጥቃት ከም ዝኸፈቱ ተገሊጹ እቲ ሓቂ እዚ እናሃለወ ግን መንግስቲ ኣምሓራ ሎሚ ዓንታው ዘውፅኦ መግለጺ ትግራይ ኣብ ልዕሊ ኣምሓራ ጥቃት ከም ዝኸፈተ ተምሲሉ የጀናግር ከም ዘሎ ተሓቢሩ ኣብን ዝበሃል ውድብ ኣምሓራ እውን ህዝቢ ኣምሓራ ንውግእ ክዳሎ ዝፅውዕ መግለጺ ኣውፅኡሎም ኣንገሶም ኣብርሃ ተወሳኺ ዝርዝር ኣለዎ ካቢኔ ጊዜያዊ ምምሕዳር ትግራይ መንግስቲ ኣምሓራ ኣብ ልዕሊ ትግራይ ዝፍጽሞም ዘለዉ ተደጋገምቲ ናይ ሕጊ ጥሕሰታት ተመልኪቱ 16 መጋቢት 2016 ዓመተ ምህረት መንግስቲ ኣምሓራ ካብዞም ንኽልትዩ ህዝቢ ናብ ተወሳኺ ቂምን ደም ምቅባእን ዝወስዱ ስጉምትታት ክቁጠብ ድሕሪ መግለፂ ምውፅኡ እቲ ኩነታት እናኸረረ ዝመፀ ይመስል ነዚ መግለፂ ስዒቡ መንግስቲ ኣምሓራ ብወገን ራያ ካብቲ ወረዲ ሒዝዎ ዘሎ መሬት ወፃኢ ካሊእ መሬት ንምውራር ዝዓለመ ግልፂ ኩናት ኣብ ልዕሊ ምልሻታት ትግራይ ከፊቱ እዩ ወርሒ ኣብ ዘይመልአ እዋን መንግስቲ ኣምሓራ ንኻልኣይ ግዜ ኣብ ልዕሊ ትግራይ ትንኮሳ ከም ዝፈጸመ ሓላፊ ጉዳያት ኮሚኒኬሽን ጊዜያዊ ምምሕዳር ትግራይ ኣይተረዳእ ሓለፎም አረጋጊጾም እዮም የሆነ ትንኮሳ አጋጥሞን ነበረ የአማራ ታጣቂዎች ከአሁን በፊት በኃይል በተቆጣጠሯቸውና በቁጥጥር ስር ካዋሏቸው አካባቢዎችም ከዚህ በፊት ባልነበሩባቸው አካባቢዎችም ከዛው ተነስተው በእኛ አካላት ላይ ነበረ ትንኮሳው የፈጸሙት እነዛ ታጣቂዎች በየጊዜው እየመጡ ችግር እየፈጠሩ ነው ያሉ በየጊዜው እየመጡ ምልህ ዘንቦዞ ሐታትማ አቃተሉን ኮብራ አላ ይዝንቆ በህዝብ ኤሪትራ ኮብራ በህዝብ ኤሪትራ ወፀኩም ኮብራ እካሎ ጎሞራ በልሕ ጭማራ ዋርሳይ ጎሞራ ማለሪ ኤርትራ ድጠመኮ ይዕሬ መዲርካ ሓቅነት ንሳዕሬ ስነዮም በር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓት እዮም በር ኣበይ ድሕር ድሕሪ ኣበይ ድሕር ድሕሪ ኣበይ ኤርትራ ድጠመኮ ይዕሬ ቆሓምዎ ስነዮም በር ኣበይ ድሕር ዘንቦዞ ሰው እዚ ንሪኦ ዘለና ኣብ መንጎ ኣምሓራን ኣብ መንጎ ትግራይን ሓደ ዘይተፈትሐ ጉዳይ ኣለዎም እቲ ጉዳይ ድማ ጉዳይ ናይ ወልቃይት ሕመራ ራያ ካልኦት ቦታታት ማለት እዩ ክልቲኦም ናተዮም ዝብሉ ዘለዎ ስለዚ ኣብ መንጎ እዚኦም ውግእ ክጅምር ኣት ኤኒ ታይም ከም ዝከኣል ከም ቅቡል ገይሩ ይወሲድዎ ዘሎ ዓለም ስለምንታይ እዚ ጉዳይ እዚ ብቐሊሉ ክፍታሕ ይክእልኒ ክልቲኦም ካ ዕሽሽ ኢሎም ክኸድዎ ዝኽእሉ ይኮነን እቲ ውዕል ፕሪቶሪያ ንኸይትግበር ዝገብር ዘሎ ጉዳይ ድማ እዚ እዩ ኣክንዲ ነዚ ግን ተጋሩ መብዛሕቲ ግዜ ኣብ ልዕሊ ኤርትራ ዝብልዎ ዘለዎ ስምዑ ሕጂ and this is very very shocking information ገለገለ ቪድዮ ክፋልናታ እውን ክመፅእ ድያ ይመፅእ እውን ምናልባት ክገብረያ ግን እንተመፅያትኩም ፅቡቅ ጭካነ ኣብ ታሪክ ዓለም ሰራዊት ኤርትራ ኣብ ልዕሊ ደቂ ኣንስትዮ ትግራይ ዝፈጸሞ ጭካነ ኣብ ታሪክ ዓለም ተራእዩ ከም ዘይፈልጥ ተገሊጹ መሰራሕትና አንጎሰም ኣብርሃ ምስ ሓንቲ ብሰራዊት ኤርትራ ናብ ርእሳ ኣሲድ ዝተደፍኣ ንእስቲ ጻንሒት ገይረሎ ከም ዝስዕብ ክቐርብ እዩ ንዓይ ደሞ ደብረጽዮን ዘለዎ ምርሕና ኢሎምኒ ደብረጽዮን ሲ ብቴሌቪዥን ብቻ ዝሪኦ እምበር ብኣካል ይፈልጦን ኢሎም እዛ ንእስቲ ኣብ ከተማ ዓድዋ ካብ ኮሌጅ ብድግሪ ተመሪቃ ክትወፅእ ሓደ ዓመት ዝተረፈ እያ ነይራ ሕልማ በቲ ዝተምሃረቶ ትምህርቲ ዓርሳን ማሕበረሰባን ምጥቃም ነይሩ ኣብ ልዕሊ ህዝቢ ትግራይ ዝተኸፈተ ናይ ጽንተት ኩናት ግን ኩሉ ሕልምታታ መንጢሉ ሕዚ ኣብ ከቢድ ናይ ጥዕና ጸገም ወዲቓ ትርከብ ኣብ 2015 ዓመተ ምህረት እቶም ብጭካነ ዝፍለጡ ኣራዊት ሰራዊት ሻዕብያ ናብ ዓድዋ ከተማ ምስ ኣተው እዛ ንእስቲ እውን ከምቲ ካሊእ ነባራይ ከተማ ዓድዋ ዓርሳን ምድሓን ናብ እንዳማርያም ሸዊቶን ተሃደመት እቶም ጨካናት ኣራዊት ሰራዊት ኤርትራ ናብ እንዳማርያም ሸዊቶ ብምኻድ ታሪክ ዘይርስዖ ጨፍጫፍ ከም ዘካየዱ ዝፍለጥ እዩ
أبزان استزفت أموغن زتفلي ينيرو مرحت تقراي أبيلو بمبال كابقوال أنستيت خمزي تفتقرو بحسوم چكانا نابرئسا أسيديو مافسي سوملان يو أنا مجمرة كتما عدو إذ نبر نيرة مسوك إذ نبر نيرة حجي أوزناي كلتشحن عصرت حامشن كال أي ورار تقراي بزموصلو أو ندامرهم شو تزبها البوتا كبيد قفعي انتفاتصي من لي مالتيو مرحت تقراي أوزولو ونقرنا إلومني سراوتي إرتراي منيرم مرحت تقراي سي أي فلطة من إليهم كأو أوزكر معيني دمو بس حاسواتي زي محبر سراقو محبر مداناغورو محبر قتالو محبر عماطو محبر لياوسي هقدفن كلو تسريقنا تولو نيركم هقدفن كلو خمزينا تزريفنا ها رديئة تسريقو ها برد تسريقو ها باديتات خمزيلا تعميسان ها با خمزيلا من قد تدربي حج خمن دربيوا حج خمن سريق ودا تسريقان مويتان تقتيلا فقدو صرقا تدربيان زركبا زلواسي من دا سريقوا هقدفكوا مريتو إزواب دوبكوا عيزلو حج خمن يعمص عللتا تقراويتي حج خمن يسرق عللتا تقراويتي رديئة تقراي لخياتو بعالم لخا تخلق دي زلسي ماني سرقوا هقدف بعالم لخا ليه بقى يسرق ودوبي توهيلو زلسي هقدف دي سحوحات بعالم لخا مالتي بعالم لخا قدف هو بيرتراوي وي بإثيوبيا وي بأفريقيا قال صلي انتاي صلي فيستال تخدينو زوع زل تقراوي دي كوناني زرودوسين فيستان تخدينس حنت خبز دا حنت تايل بهال حيزو زور ورز بالتقراوي دي كوناني زفوت حسين منغست سين حدا يرتراو بسريوات ندحل عبد خليلو تدخلوا الذي بتنسخم تولوا ترى جنوسايدر يو حزبي ترى تحاتاي بلا حجي مالي هذا رايح واحد مسحقيو ابدا عالم زخونا مسرحيلن حدا حزبي تحاتاي خا جنوسايدر هاوتو يتغنيا تخونا مسرحيل ولا جنبا كوميشن كوم يبلي ولا رومستات كوم يبلي ولا اي سي سي كوم يزول ارتكل تركمها كيركاس يا زخونا مدرك كيركاس حزبيات ترى جنوسايد فصيمونايو حزبيات ترى جنوسايدريو حزبيات ترى تحاتاي انت بالكاسي سكسقا كايمبر عشام خوان كاي زسقا صفين مخيات حد حزب جنوسايدر كون يهني نيويا نجن كدعاء سلا دخونو تلاما سلا دخونو حمود سلا ديبلهم نهضبا غنبر رو عالم نفلط له حزي بحاسوت فلفلن كبرح تحزن كاو بسيطانا وقني قدامات منفساو قني زي بلنا كاو قصيل دما بسرقي بقدسنا ريتا بايزو سرقي بتاعم بحالنا هاي كمي كرمكم كمي يكون تجو حسابكم هاي كمي كرمكم كمي يكون تجو حسابكم هاي كمي سميحو تتبلو سبيل لن ترحو هاي كمي سميحو تتبلو سبيل لن ترحو هاي كاباكم مفتار حبن هاي حبر عينكم دس هايبلنا هاي حزبان بالمنقستا ايلناني هاي انتاي كتبلو كما يكون بلع كقالو هاي انتاي كتبلو كما يكون بلع كقالو انتاي يالو انتاي زمخنا حساباتكم ما يمسحبون انتاي يالو انتاي زمخنا حساباتكم ما يمسحبون حجكو زون وارسا يكون مقالة خيرو دنقل يخي انا دنقل يتعشاني لهم كنت مارد ظلو اسنان كم بقي اسنان دارايو ني تقارحوا ازهور كم تلبقي اسنان دارايو مزقاسسو وندلو سمعوام دنقل يخي عباي يخي حجكو خفل بقد مع عيني زرع اخوه من اسن كما يقري مريحي استيدي اف يرخو بينا تسرح قدد ابو نعم قلت سمع نعم أبدا لا قد خفع
أنت زلقود بوخا مريدنا واي نزو واقع نزي واقع كخفل تدالي زلو منسي تقبيله كما يجرى مريها ناب TDF يركبو بمبال تعلامان أو تبتدقاقامي قليتلنا so much about him زعبوك زاربي ليكون كون ብዛዕባትና ትግራይ ግን ኣብዚ ስምዕዋ ገኘው በዋነኛነት ወደ ሀገር እንዳትመለስ ምክንያት የሆነ ወይም ከሀገር የመውጣት እድሉን ስታገኝ በቃ ወደዚህ አልመለስም እንድትል ያሰኘህ ዋነኛው ጉዳይ ምንድን ነበር? ጴጥሮስ በጣም ብዙ ጉዳዮች አሉ። ከጊዜ ወደ ጊዜ በሀገራችን ላይ እየተካሄደ ያለው እጅግ በጣም አውዳሚ የሆነ ጦርነት ለምሳሌ በሰሜን አካባቢ ተከስቶ የነበረው ጦርነት ጀምሮ ከዛን ጊዜ በነበረ ጦርነት ላይ በሰዓቱ ጠላት ተብሎ በተፈረጀው መንግስት ማለት ነው ብልጽግናና መንግስት ጠላት ብሎ በፈረጀው ህወሓት ሰራዊቶች ላይ ሲደረግ የነበረ እጅግ በጣም ዘግናኝ የሆነ ግፍ ነበር። ይሄ ደግሞ በዓለም አቀፍ ህግ መሰረትም ሊሆን ይችላል። በእኛ በሀገራችን የሚሊተሪ ህግ መሰረት በወረቀት ላይ ያለው አንድ የሆነ ተዋጊ አንተን ተቃውሞ የሚዋጋ ኃይል እጅ ከሰጠ በኋላ ትንከባከበዋለህ ይላል። ነገር ግን ሲደረግ የነበረው እጅግ እዚ ወታደር ኢዱ ዝሃበ ኣብ ኤሮጳ ዝነብር ዘሎ ናይ ኢትዮጵያ እዩ እቲ ኣብ ትግራይ ዝግበር ዝነበረ ሰራዊት ናይ ኢትዮጵያ ይፍፀም ከም ዝነበረ ብዙሕ ጭብጥታት ይድመፅእ ብዙሕ ግዜ ናይ ተጋሩ ሓይልታት እውን እቲ ዝግበር ዝነበረ ግፍዒ ኣብቲ ትግራይ ዝግበር ዝነበረ ብዙሕ ግዜ የምፅአልኩም ኣለኹ መን ይገብሮ ከም ዝነበረ ብጭብጢ እሳቶም ግን ኣገይን ኣብ ኤርትራ ኣጀንዳ ስለ ዘሎ እዩ ሽም ናይ ኤርትራ ክጥቀሙ ዝፍትኑ ዘለው እዚኣ ድማ ኣስተውዒልና ክንዕዛ ክንክል ኣለና مسا كابا فليه كيريا زيد اللي دما جنرال هايل ساميال تسوي جيجنا إنيرو زولازول حق سلزي خنا هايل ساميال مويتم براي تسوون كبر سلزلوخين مجمريا هايل ساميال يهون كارلوت توم نسر عز قول زلو نعي موتاتيو كي موت خلوس زموتيو سلزي نتي بمنفس زموت السب حلونو زموت السب بسوقوت رايز نبرزلو ولا مسموته قدم زموت السب سلزخوا نعي مويتو خلو خاناي كلني يترف كلتي انتنا مراسي وي نزا ايريبيان تبحال نجر قطو مبالع ناي ساتلايت نقول نجر تنغرفو وي قاعد حاليتن دلاتن خاني كاب افدقي عمدا سريح زو هلالكو حزبو على خمس هبن اندافلطكو جين نك فرك يبولكو كاب جوبا ياوصي نزا ايريبيان تبحال زلا سغاف حجي يخيدالو مالتي كابو حليفون بزي زخوني يكون بدل قبل عليه كسس لتمسرته موها ازيو عابي زخونه خسي كمت تقوسكو ناشمون سنه 4 مليون دولار دامج زحاتس لزخونه ناي قدن لوير كغبر نيرن نزي زراهم مخسي مبعتاو ملسنا مهاب طراي مالتي مبعتاو ملسنا مهاب طراي طبقه 25 دولار اليوم سبعتياتهم نا ايرسات قداي ابدا اباي وتي زله قدايو بحدن حد علامات سرح نيركا نعلامو ኣብ ሳሕል ከይዱ ተቃሊሱ ናጽነት ኣምፅኡ ክሳብ መወዳእታ ኣብ ሃገሩ ኮፍ ኢሉ ነታ ዝኣምነላ ሃገር ንዝተቃለሰ ሽፍታይ ክብል ፀኒሑ ኣብ ሓደ ቦታ ኣብ ካምፓኒ ኸማን ኣብ ኣሜሪካ ኮይኑ ኣብ ሓንቲ ካምፓኒ ንሓደ ዕላማ ክንሰርሕ ኢና ኢሎም ዝተኣከቡ ሰባት ግን ንሓትሕዶም ተኻሲሶም ኣብ ቤት ፍርዲ በፂሖም ናይ 8.4 ሚልዮን ዳመጅስ ብኡ ተኸሲሱ ኣሎ ስለዚ መን እዩ ኣብዚ ከምዚ ቃሉ ክዓፅፍ ዝኽእል ዕላማ ዘይብሉ ከሎ ዝሞተ ዝበሃል ዕላማ ዘይብሉ ሰብ ጥራይ እዩ ንዕላማ ዘይብሉ ዝንቀሳቐስ ዘሎ ዕላማ ናትካ ንስኻ ከተነፅር ዘለካ ነቶም ኣብ ዕላማኦም ተቃሊሶም ዝሞቱ ከተድንቕ እዩ ዝግባእካ ነይሩ ግን ንኤርትራውነት ዝሃሲ ሓሊፋ እያ ትፀንሖ ዳርጋ ባዕሎም እዮም ንባዕሎም ዝወዳድቡ ዘለው በዚኣ ጌርና ክንሓልፋ ንኽእል ኢና ምክንያቱ ዕላማ እንተዝነብሮም ነይሩ ኣብ ከምዚ መድረኽ ክወድቁ ኣይምኽኣሉን እዚ ጥራይ ግን ኣይኮነን ትዘዛርብ ዘሎ ነዚ ካ ስምዑ ክርስቲያን ምስታይ ኣብ ቁርኣን ሓላል ደም ናይ ሓደ መስቀላዊ دمو كستي القرآن حلال إيو جنة كاتأتو مالك نحن عم بيبنا أنا نزارب زلنا سلازي دم فساس ناي جدن كل اللوا إرترا دم كتشقو كتكل اللوا إرترا بدم كتشقو اللوا إرترا يزبلكا بدم كنا تشقوا هنكل اللنا إرترا رواندا كتكون الله نحن مسلميننا وجعلت صوعك والعم
اوكي دحان بلو بيت نويح اتزحلف مكرات ما مرير ينرو اما قرشتو بن فتحي نقيسلو باندرانا ابتا زي تسبرت زنگ حقي مسقلال لنا وانا تاريخ زحلف كايوت مرير مكرا قنشل مسل نروح الزبانديرا ابدغ طلع بصنعاتو برهان زفتره نقص لبي منيرو كان نبري نبرك بار نسخا زي بلو من كيهلو كوخب سماي زي سفر عقلو برك صورا انتاينا خنريز لنا مستفل عليه علامات حزون كمتي يقولون الحبرتسب نمبتتان حد حدود نمقتال متفنان مفتار مالت فقرات دمن قال ملنز بالكاي قدمي بزعات حيل تاسطكم لقالات اندي تكم زلو እዚ ሰብ እዚ ግን ኣብ ሓፂር ግዜ ዝተፈላለየ መርገፂታት ሒዙ ዝመፅእ ስለዚ እዚ ነገራት እዚ ገለገለ ሰባት ሼር ክገብርዎ የለኹ ምክንያቱ ስምዒታት እቶም ሓድነት ትብሉ ሃየበሎ ሕጂ እንታይ ትብሉ ሓደ እዚ ሰብ እዚ ስለ ዝበለ ኤርትራ ንሓትሕዳ ትቃተል ማለት ኣይኮነትን ከምዚ ዝብሉ ኣብ ታሪክ ናይ ኤርትራ ብዙሕ ግዜ እዮም ነይሮም አንፎርቹኔትሊ ሓደገኛታት እዮም ከምዚ ንስምዒት ናይ ሰብ ክተናኸፍ ዝኽእል እዩ ግን ኪኑ ክትሓልፍ ክትክል ኣለካ ፀላይኻ ብከምዚ ክመፀካ ዝኽእል መጋባርያ ብዝረኸቡካ ክመፀካ ይኽእል ነዛ ኣስተውዒልና ክንሪኦ ክንክእል ኣለና ብኡ ድማ ስምዒታትና ክትንከፍ የብሉን በዚኣ ጌርና ቀንዲ ኣገዳሲት ግን ናብዚኣ ኣገዳሲት For a 9-day stay in Eritrea, Russia has sent a military ship to participate in joint drills with Eritrea for the first time in the 30 years of diplomatic relations between the two countries. Russia's ambassador to the country, Igor Mozgov, announced on Thursday. Mozgov stated that the Udaloy-class frigate Marshal Shapov... So, media ናይ ራሻ ኤርትራ ራሻ ኣብ ኤርትራ ቤዝ ጌራ ምስ ሓይሊ ባሕር ናይ ኤርትራ ልምምድ ክትገብር ከም ትደሊ ዘላ ብወቅዕ ክገልጽ ጀሚሩ ኣሎ which is really really good ብጣዕሚ ደስ ዘብል ብጣዕሚ ዘሐጉስ ማለት እዩ ስለዚ ሓይሊ ባሕር ናይ ራሻ ምስ ኢራንን ምስ ቻይናን ክገብሮ ዝጸንሐ ልምምድ ወዲዩ ክምለስ ከሎ ኣብ ቀይሕ ባሕር ከም ዝኣተወ ኣብ ብዙሕ ሚድያ ይወፅኡ ዘሎ ኣብ ኤርትራ ከም ዝዕረፈ ምስ ኤርትራ ድማ ርክብ ይገብር ከም ዘሎ ኤርትራ ድማ ምስ ራሻ ናይ 30 ዓመት ዝምድና ዝነበራን ኣብ ዝሓለፈ ዓመት ፕሬዚደንት ኤርትራ ናይ ራሻን ከም ዝተራኸቡን ዝምድናታቶም ክሕይልዎ ኣብ ኩሉ ዓውዲ ከም ዝተሰማምዑን ከም ኣካል ናቱ ድማ ተራኺቦም ከም ዘለውን መርከብ ናይ ራሻ ድማ ኣብ ኤርትራ ኮፍ ኢላ ምስ ሓይሊ ባሕር ናይ ኤርትራ ሓበራዊ ልምምድ ክገብሩ ራሻ ድማ ተመክሮ ንኤርትራ ከተካፍላ ኣብ ዓብይ ሓያል ዝኾነ ሓይሊ ባሕር ዘለዎ ሃገር እያ ስለዚ this is very very useful very important እዚ ዝምድና እዚ ድማ ነቶም ኩሎም ፀላት ኤርትራ ራዕዲ ዝፈጥር ኩነታት እዩ ናይ ብሓቂ ዘሐጉስ ተበግሶ ኤርትራ ብቁጠባ ነብሳ ክትክእል ትኽእል እያ ብፀጥታ ግን ተዘራርዮም ብዙሕ ስክፍታ ይፈጥሩላ ነይሮም ሓንቲ ብዚኣ ክጠቕሳ ዝደሊ ራሻ ንደርጊ ክሳብ መወዳእታ ዘይጠለመቶ ሃገር እያ ነይራ ስለዚ ንዝኣመነቶ ራሻ ክሳብ መወዳእታ ከም ትቃለስ ታሪክ ምስክር ኣለዋ ኣሜሪካ ግን ኣብ ሓዊ ጠቢሳትካ ከም ትኸድም ኢቨንት ኣፍተር ኢቨንት ታሪክ ኣፍጋኒስታን ትማሊ ሎምን ዩክሬን ትገብሮ ዘላ ረዩ ንህወሓታይ ጌራቶ ስለዚ ኣሜሪካ ክሳብ ዝጥዕማ እምበር ገዲፋትካ ክትከይድ ፀገም የብላን ራሻ ግን ክሳብ ንሳ ትወድቕ ተስዓ ክሳብ ሕብረት ሶቪየት ትፈርስ ንደርጊ ዘይዋፅኣ ክነሱ ከሎ ወላ ክትስዕር ከም ዘይክልና ፈለጡ ከሎ ክሳብ መወዳእታ ፀኒሖም ስለዚ ክሳብ መወዳእታ ኣትኪሎም ንዝኣምኑሉ ዕላማ ሕጂ እውን ኣብ ሱርያ ንባሻር አልአሳድ ክሳብ መወዳእታ ዝሕግዝዎ ዘለዉ ንሳቶም እዮም ስለዚ ራሽያ ንዝኣምኑሉ ዕላማ ንነዊሕ ክቃለሱን ክሕግዙን ሰብ መትከል ምዃኖም ድማ ወላ ኣንጻርና እንተነበረ እቲ ታሪክ ግን ኤቪደንስ ወይ ከዓ መረጋገፂ እዩ እዚ ድማ ሓደ ፅቡቅ ዝኾነ ኩነታት ኤርትራ ፀጥታዊ ኩነታት ናታ ንምርግጋእ ምስ ሽርክነት እትርዳእ ሃገር እንካን ሃባንክ ትብል ትኽእል ተመሳሳሊ መረዳእታ ዘለዎም ተመሳሳሊ ዕላማ እውን ዘለዎም ሃገራት ክንብርከኹ ዘይደልዩ ራሽያ ክትንብርከኽ ስለ ዘይትደሊ ኣንጻር ኣሜሪካ ሙሉእ ኤውሮፓን ኣብ ዲቕ ዝበለ ኮንፍሮንቴሽን ኣላ ኤርትራ ድማ ነዊሕ መሰናኽል ዝሓለፈት እያ ስለዚ ኣይ ቲንክ ኣይዲያል ወይ ከዓ ክልተ ተመሳሳሊ መርገፂ ዘለዎም ሓይልታት እዮም ብሓደ ክሰርሑ ንኤርትራ ድማ ኣገይን ብዙሕ ግዜ ደንጊረኩም ዘለኹ ራሽያ ናይ ኤርትራ ትደልያ እምበር ኤርትራ ይኮነት ንራሽያ ትደልያ ኣብዚ እዋን እዚ ምክንያቱ ኤርትራ እቲ ዝኸፍአ መድረኻ በይና ሓሊፋቶ እያ ኣብ ሎሚ በፂሓ ተብተብ ኢላ ናብ ራሽያ ክትፅጋዕ ትደልየሉ ምክንያት የብላን ዝኸፍአ መሰናኽልን ውግእን እገዳን ፀገምን እውን በይና እያ ነይራቶ ስለዚ ራሽያ እያ ነዚ ኩነታት ዝያዳ ትደልዮ ምክንያቱ ነዳድናታ ብቀይሕ ባሕሪ ገይሩ እዩ እቲ ምንጫ እቶታ ዝኾነ ምንጭ ቁጠባ ዝኾነ ብቀይሕ ባሕሪ ገይሩ ናብ ቻይና ናብ ህንድን እዩ ዝሽየጥ ዘሎ ብኡ ክሓልፍ ተኮይኑ ብቀይሕ ባሕሪ እዩ ቀይሕ ባሕሪ ተተዓፅዩ ድማ
بقررون كحنقيهم لعلتزل لو مجرى سلازي راشا أنا إيرترا تدليا كاب إيرترا راشا تدليو راشا نا إيرترا بوتا زدليا زيادة عبي سلازي تدلي تهاجر ما أكل صحبتنا علم نبتزوبانا كتكون كم تغل رجعت هاجر وشتاوي رجعت زلوا هاجر مخانا دما تصنيحة ناتجهده يمتصالو إذا دما إزينا دما نارانا نخيز لنا نزيد دما هنا كنت مزلنا سلازي كم وترو تزلوا كنتات نزي يمثل أنا دما نتزلوا كنتات كاب كل من قد كم سألكم بليز حدنتنا مستيرنا عودنايو مستيرنا كتسألنايو سلازي حدنتنا بزخانة يكون بهايمانو ديو باوراجا ديو بخالب من قدتات مسيوم كفتات نوها خلو كل جزء الشلال الكاغ سجرها لك تاريخنا اياتاتك اتمحلانا تومن كومينيرو قدم تجون كم كتسلا لو نابلكو نايلو مارستا بزغودي لايك جبرو سبورت جبرو بسبب كالارسي بخالد حسوز متصكم نايلو مي مزيات عمتي زيما وي ميلودي كتفكمي ابكالك سام الرخب تصبو سلموا قيحوا كيتمتا عاتير نويحو كيتمتو بقى خيري لي محمدي هو ناس بحري عتمنيو بتاريخ وزرس تايقوينيو زي والعزق وسح تيو وصلو نعشاقي وصلو يزق زبس عمو تقول يزلو عمو قلبو نوى عدي عدي ملالو صفعة كل دمي بحري تاريمي عمو قلبو نوى عدي عدي ملالو صفعة كل دمي بحري نبينو